سلام معوات كمي وإلكم قاعد حنا مساكم نافلكم مدبنا مجمرنا ينامو شير قبرو أبو كلهم كنت فينا نجمر دمتي اسمع على بس إنه بس تشكير يلا يا ويلكم قاعد حنا مساكم I think MSTR نبل بزحتنا نيرنا مثلني MSTR كم نريد لنا 179 ويكا 180 كباب 10% ريفوك تميتي أتليس أبس نبرو ملسكبت بزحكم أبريج كابت خبابة اللوز خونيكم بيتكوين 79 almost 8 دحرق ندي أو هارحي لخون زو لايتينكس حدث ورح 10 تريا كم يرات استقاقي باي ذا واي دحرق ندي أبو مخادة مسكريبتو ستحازات الكالات ويكا بتاع مريدان زنبرا حجي بأون تاوين رئينا لنا AMD all time high لعل 300 مجمرة جزيه all time high نري لنا زعتر جزيه 100 خلينا نذكرها في لابزي ناي تعريف ناي قله اقاطي مولز نبر جزيه 100 نيرا 300 نيرا مثلني عبز جزيه زي 300 كيدا نري لنا سلازي عداغا all time high QQQ وناسداك all time high لعل دي وحجو نري لنا سلازي بزعبا كلكم زاربينا بعبي جن اتي كاندي زاتونا لو معنتي تمالاتينا نيرنا ناي تسلا 389 عبز جزيه زي نري لنا لومي ارنين سلازي الله بزعبا نمزرابي تقن زخون زلو سلازي ويلكم قاعد عن مساكم ويلكم برهان مثلني ويلكم قاعد عن مساكا داكي قاعد عن مساكا يوهانس ويلكم كلهم سجاي حغوس قاعد عن مساكم كلهم حوات انتل كنرينا كله كنري خنفتنا اخر جزيه سلازلنا روبون كمسي جوين كغبر سوسان حموشن نري ادنا اي ثينك دونالد ترامب حبز مسي قر واغا اوسي 5 من امريكا حافشتا ግን زعبا كله ارستاتن كفتن كف كنو بلينا تي كندي اقداس سخونه ولدا مايكل ويلكم قاعد عن مساكم كلهم شير قبرومو كي حلفنا قطفينا مدبنا هنجمر كباب 3 ساعات يخم لهم بليز لايك قبرو لهم انا كلهم مع بازاحون تي الجوريزم كحجزا خالي سلام افوركي ويلكم ايبرين شادو ويلكم شادو رايز سلازم ملس كنبلكم كنفتينا زمزلو سمونات ارنين زمزلو سمون لك اخم زنا حجين ناي جوجل ناي امازون ناي ابل ناي كل انتقالاتون ارنين سلازلنا ازي اقداسي سمون كوني اذا خاب لعلت ناي ايران ناي يو اس اي ناي اسرائيل زغبر زلو كوناتات እንደሆነ ማለት ስለዚህ ቢዝ ዝኾነ ሰሙናት ወይ ካቲ ارنين سيزن نبلو مستموخان متن مستخالنا متن ملس كن فتينا تيوم زعبا ستوك ماركت ناي ريل ستيت مارو تدليها اوف كورس اتنا تشات لكم جوين كتغبرونا تقول لكم بالتليفون بمدوال لازم ويلكم جكز ازلون تكالات كا ندار انا اوف كورس اتزلو عدلات ندار انا كن فتينا سلازي تخيلت مدكتكم هوات ويلكم قاعد مزاكم كلهم ربون جوين كغبريكم زولكم حجيجن بداغا ناي كريبتو كارنسي كم نريو زلنا بيتكوين زمرحيتن كلن 79 بيتكوين يترم 4000 اكس ار بي حاله نتحمش اولموست اب خباب مالتي سلازي تعداغا قرب ملس زبل يمثل ابز حلف السمون هو شو مع ترينيها حفشاو تعداغا نا كريبتو ب اولموست 5% كوس كله ناي بيتكوين 5% إثرم بيتكوين ب5% سوري إثرم يوسخت باي ذا واي بسمون أبزي معلت كنت بوصي خلا أبزي أسرنا 4 ساعات لكن إذا خا عداقة ناي ستوك ماركت مسكريبتو ستها هذا صبوق خيد رئيني لنا ناسداك is positive ولا حنتي بزح جزية وريدو نبلوز نبرنا ناي كريبتو سلز ورد إمبر ستوك ماركت أرجع ورد نكبله يخلي كم نريد لنا دمت خا زخون مايك تكمل زلزال خون نصر على ምናልባት ዝኾነ ክሳይ ከጋጥም ኣዘክሩን ኢኹም ኣብቲ ማይክ ጻሓፉለይ I think ጽቡቕ ድምጺ ይስማዓኩም ኣለኹን ሓድሽ ማይክ ይጥቀም ስለ ዘለኹ ያ ጽቡቕ ስለዚ ትቀንዲ ዘምጻና ናይ ተስላ እዩ ኣሕዋት ናይ ተስላ ኤርኒንግ ከመይ ክኸይድ እዩ ኣብ ተስላ ዘዋፍሩ ብፍላይ ቅድሚ ሕጂ ብዙሓት ኢና ነርና ኣብዚ ግዜ ዝኳም ስክሪፕቶ ዝተሓዘ ከም MSTR በዓል ማይክሮ ስትራቴጂ ብዙሓት ኢና ዘለና ኣብዚ ግዜ እዚ ግን ተስላ ارنين ناي تسلا حنت خاطر قدامو زهلانا خاطر عبيت ناي تكنولوجي تكالات ويكا ماغنيفيسنت 7 بلن ويكا توب شو اتزلوا كم بلن ناتن عبيت تكالات ابز حلفه تسلا ناي ديليفري ويكا خندي مكان كم زيشوط وي ديليفر كم زغبرو وي كم زبصحو صباب زهبونا بداغا غوديلن هيرو እቲ ምክንያታት ከ አንታዩ
ናይ Q1 ማለት ነው ወር ሓደ ወር ክልተ ወር ሰለስተ ዝሸጥዎን መካይን ወይ ከዓ ዴሊቨር ዝገበርዎን ወይ ከዓ ኦርደር ዝተገበራ መካይን ከም ንሪኦ ዘለና 358 መካይን ጥራይ ዴሊቨር ገይሮም እቲ ትስቢት ነበረ ከባቢ 370 ዴሊቨር ስለ ዝኾነ ዕዳጋ ወይ ከዓ ስትሪት ተፀቢዎ ዝነበረ ማለት እዩ ከም ዝድለ ክኸይድ ከዓ ኣይከኣለን ከም ዝረኣናዮ ስለዚ of course I think ከባቢ 13% ጉዲሉ ካብ ፈርስት ኳርተር ናይ 2014 ንሪኦ ማለት ስለዚ ዕዳጋ ናይቲ ዝሸጥዎን መካይን ከም ዝድለ يعب خمزين بريتي سبت أبزو وهابنا نيرو بز مسرت كا إتي كمزو وزخولو مخسب بعيني مكاين ويكاد الشتون مكاين كان ريق لنا نات سبت أبي هو وهابنا لومي سلسلة 280 شو مونتنا الله أبز جزازي نريت حلينا تسلا ريفرش قول لكم يس سلسلة 280 شو مونتنا أبز حلفة أوارح بزح قولي لانيرا بزح كنت قول دريني نيرنا حجي ناي تسلا ريبورت لومي ختم حلال فخم ريزلنا تسلا set report first quarter result after the bell حجي دحري قال دقائق فرق ساعات قال زخون ناي first quarter وكان قدامي ربعين حد عامه بربعه خمس مكان فوتينا ورح قدامي كوارتر كالاي سالسي ربعي إنا نفلي مالتي وناي ور حدا ور خلطن ور سلستن صبصاب كوبنعم كم سريو زلخم تسلا earning report lands with electric vehicle EV مالتي ناي electric مكاين زلوا كباب 14% قليله ابز عامه زي كباب 14% قولي لهم نريد زلنا analysts ويك analyze جوبر بزعبة زيها كباب 10% كاب زحالة عمد بيت كرقم زخونة زخاب 20 كتنت بشدشة بليون زأكل أتاوي ويك الريفينيو كتقم زخونة جم زجبرول زلو مالتي أسو زي كنا جن أوافرتي كالينا نسبه هنياتو بخباب 300 PE رشوة أتخيل زلا دمسي سمع الله مثلا بس little up if you can اوكي دمسي كم يسمعكم على قرب تحيت لي لا غيركم والله متمو I think 89 لنا اوكي كم نيرو زلنا ايرنين تثبيت يجبر لالو ስለዚህ ኢንቨስተርስ ኣዋፈርቲ ገለ ክምለስ ዘለዎ ሕቶታት ክምልሰልና ክኽእል ኣለዎ ባህልቲና ዘለና ማለት እዩ እቲ ቀዳማይ ሕቶ ምስ ስፔስ ኤክስ ወይ ከዓ ናይ ኤአይ ንሪኦ ዘለና ናይ ስፔስ ኢኮኖሚ ወይ ከዓ ናይ ኤክስ ኤአይ ናይ ትዊተር ንሪኦ ዘለና መርጅ ክገብራ ድን ኣይክገብራን ወይ ከዓ ብሓደ ተፀምቢረን ሓንቲ ካብቲ ዝዓበየ ትካል ናይ ዓለምና ንክትከውን ክሕወስ ድዩ ኣይክሕወስን ምክንያቱ ኣይ ቲንክ ኣብ በዓል ሮኬት ላብ ዘዋፍርና ነርና ዝሓለፈ ኣዋርሕ ወይ ዓመት ክንብሎ ንኽእል ኢና ትቀንዲ ምክንያት እንታይ እዩ ኣብ ስፔስ ኤክስ ከነዋፍር ኢና ኣይከኣልና ሓንቲ ካብተን ቀዳሞት ናይ ስፔስ ኤክስ ወይ ከዓ ናይ ጥፍር ኢኮኖሚ ዝኾነ ትካል ስፔስ ኤክስ እያ ተዛዓበየት ማለት ተዛዓበየትን ተመራሒት ናይ ዕዳጋ ንሱ እዩ ኣብዚ ናይ ስፔስ ንኸዶ ዘለና ዓለም ከዓ ናብኡ ገፁ ስለ ዝኾነ ንዓ ክትከኣ ዝኽእላ ትካላት ኢና ነዋፍር ነርና ምክንያቱ ስፔስ ኤክስ ኣይፒኦ ኣተውትን ወይ ከዓ ንሕና ክነዋፍርላ ንኽእል ናብ ዕዳጋ ምክንያቱ ውልቃውያን ሰባት ስለ ዝውንንዋ ዘለዉ ኣብዚ ግዜ እዚ ግን ክትሕወስ እያ ዝብል ፀብፃብ ስለ ዝነበረ እቲ ናይ ኤሮስፔስ ናይ ዲፌንስ ካምፓኒ ዝተፈላለያ ትካላት ናይ ተስላ ወይ ከዓ ናይ ኤላን ማስክ ዝኾነ ትካላት ብሓንሳብ ክፅምበራ ድን ኣይክፅምበራን ወይ ከዓ መርጂ ክገብራ ድን ኣይክገብራን ዝብል ነይሩ ማለት እዩ ስለዚ ኤርኒ ናይ ተስላ ከም ንሪኦ ዘለና ከባቢ 37 ሳንቲም ትፅቢት ይግበረላ ኣሎ 37 ሳንቲም ኣታዊት ንክትገብር ረበኒ ከዓ ከምዚ ኣቐዲመ ክገፀልኩም ፀናሕኩ 22.6 ቢልዮን ዝኣክል ረቨኒ ወይ ከዓ ኣታዊ ከተምፅእ ትፅቢት يقبروا لا علو مالتي سلازي كم يمسلكم معهم نزي بيت تقبروا لي مسلكم ولا بيت هاي تقبرون ماشي كارتي تثبيت نلعل تمثلوا مسلكم ولا كارت تثبيت نتحتي معهم كم يمسلكم عم تنعت كتصحفوا تقوليهم تبغى على زبو بعرفش أجن أبزي أوافرتي ويكا توامرتي ويكا تحستخدم لهم نخينا جم أبزي ناي بولي ماركتز هو ناي تسلا نزي كوارتر زلوا بيت تقبروا ليها ويكا خاطر تثبيت نلعل كم سني أي كم سني لهم مستحتتو كم سني أوزلهم 300 مئتاويت كتسعريا 700 مئتاويت ግን ካብ ትፅቢት ንታሕቲ ከተምፅያ እዮም ዝብሉ ዘለዉ ኦኬ ሶሪ ሸር ይገበርኩም ፀኒሕ ኣብዚ ለኩም ኣዋፈርቲ ዊል ተስላ ቢት ኳርተርሊ ኤርኒንግ ወይ ከዓ ናይ Q1 ኤርኒንግ ወይ ከዓ ኣታዊ ካብ ትፅቢት ንላዕሊ ከተምፅያ ኢሎም ምስተሓተቱ ወይ ዘትሕዝዎ ዘለዉ ከባቢ 31% የስ ይብሉ ኣለዉ እቶም ዝበዝሑ ግን 700 መኢታዊት ኖ ካብ ትፅቢት ንታሕቲ ከተምፅያ ዝብል እምነት ኣለዎም ናትኩም ትፅቢታት ናይ ኮመንት ሴክሽን ክፅሕፉ ትኽእሉ ኢኹም ናተይ ኤክስፔክቴሽን እውን ማለት ናቶም ዳርጋ 2 ዓመት 3 ዓመት ዝኸውን ኣብ መካይን ኣይኮነን ትፅቢትና ኣብቲ ኣታዊ ይኮነን ትፅቢትና ነይሩ ኣብ ምንታይ ኢና ነዋፍር ምክንያቱ ሓንቲ ትካል ፒኢ ሬሽዮ ናታ 300-400 ልዕሊ ዓቐን ትሽየጥ እንተሃልያ ናታ ፒኢ ሬሽዮ ኢልና ንፅውዖ ወይ ከዓ ፕራይስ ኤርኒንግ ማለት እዩ ኣትሊስት እቲ ዓመታዊ ተዓብዮ ትካል ማለት እዩ እቲ ዕብየት ናታ ወይ ረቨኒ ወይ መክሰብ
አትሊስት በ50% 60% ከም ናይ በዓል ፓላንቲር ከዓቢ ክኽእል ኣለዎ እንተዘይ ኮይኑ ከም ናይ በዓል ተስላ ግን ብዙሕ ግዜ ዳርጋ ደስኪሉ ይቐንዩ ወይ ከዓ 2 ዓመት 3 ዓመት ወይ ሓንቲ ዕብየት ኣይረአየን ማለት እዩ ስለዚ እቲ ኣታዊ ዘይኮንና ተመርኪስና ንሕና ኢንቨስት ንገብር ኣብቲ ክገልፀልኩም ፀናሕኩ ምናልባት ምስ ስፔስ ኤክስ መርጅ ክትገብር ድያ ምናልባት ፅንሕ ኢለ ክገልፀልኩም ናቶ ናይ ሮቦትስ ከመይ ክኸውን እዩ እዚ ናይ ፉል ሰልፍ ድራይቭን ወይ ባዕለን ዝውራ መካይን ከመይ ክኸውን እዩ ናይ ኤነርጂ ሴክተር ከመይ ክኸውን እዩ ምክንያቱ ተስላ ክንብል ከለና የስ ናይ መኪና እያ ናይ መኪና ጥራይ ተትኸውን ነራ ግን 300-400 ፒኢ ረሾ ኣይምተሸጠትን ነራ ዝብል ግምት ኣሎ ስለዚ ዕዳጋ ከም ንሪኦ ዘለና ትፅቢት ዝግበረሉ ማለት እዩ ሎሚ ከባቢ 5% ከም ትሪእዎ ዘለኹም expected move ወይ ከዓ ናይ 5% ንላዕሊ ወይ ከዓ ንታሕቲ ክትብል ትፅቢት ትግበረላ ከም ንሪኦ ዘለና ማለት እዩ ስለዚ ንላዕሊ ተኸይዳ ከባቢ 400 ኣብዚ ሪኢልኩም ይሁን ሰከንድ ከባቢ 408 ክትበፂሓ እንተወሲኻ ዝብል ግምት ሂቡ ኣሎ ዕዳጋ ማለት እዩ እንተጎዲላ ከዓ 370 ክትበፅሕ ዘሎ ተኽእሎታት ልዑል ይኸውን ኣነ ምስ ተትወርድ ዝብል እምነት እዩ ዘለኒ ግን ኣብቲ ናቱ ሕቶታት ክሕተት ከሎ ኢላን ማስክ ማለት እዩ ንሱ ዝብሎ ኣዝዩ ክውሰን እዩ ብሓፈሻ ግን ዕለት 22 መይ ኣብዛ 30 መዓልቲ ወይ 40 መዓልቲ ከባቢ 430 ክትበፂሓ ንላዕሊ እንተኸይዳ ንታሕቲ ኮይና ግን ናቲ ግምት 350 ክትበፅሕ ዘሎ ተኽእሎታት ልዑል ይኸውን ኣብ 390 350 በፂሕካ ግን ዲሲኤ ወይ ከዓ ዶላር ኮስት ኣቨሬጅ እናገበርካ እውን ክትከዶ ስለትኽእል ከምቲ ዝድለ ዘፍራሕ ኣይኮነን ዝብል እምነት እዩ ዘለኒ ማለት ስለዚ ናይ ተስላ ከም ንሪኦ ዘለና ትፅቢት ናትና ናይ 5% ንላዕሊ ወይ ከዓ ናይ 5% ንታሕቲ ወይ ከዓ 407 ክሳብ 370 ክትበፅሕ ትኽእል እያ ንታሕቲ ንላዕልን ክንሪኦ ከለና ማለት እዩ ስለዚ ንረብዎ ከለኹን ሸር ገብረሉ ሊንክ ሞ ጆይን ክገብር እዩ እሽተይ ክሕግዘኒ ብዝኾነ ግን ታንኪ ዩ ኩልኩም ኣትኹም ኣለኹም ሪኦኩም ኣለኹ ዌልካም ቋዕ ድሕን መፅእኩም ኩሎም ባንክ ሓሳባት ዳስ ጉድ ኔም ኣክቹሊ ባንክ የፅቡቅ ኣሎ ታንኪ ዩ ኣሕዋት ኩልኩም ምፃኩም ተስላ ግን ኣብዚ ሰዓት ናይ መኪና ትካል ጥራሕ ድዩ ናቶም ሕልሚ ካሊእ እዩ ኖ ኣይኮነን ኣይ ቲንክ 2-3 ዓመት ኣብዚ ግዜ እዚ ኣታዊታቶም ካብኡ እዩ ካብ ናይ መኪና ናይ ኤነርጂን እዩ ዘሎ ኣብዚ ግዜ እዚ ማለት ኣታዊታቶም እንተኢልና ናይ መኪና ትካል እያ እንተኢልና ግን ኖ ናይ ኤኣይ ወይ ከዓ ናይ ኣርቲፊሻል ኢንተሊጀንስ ትካል እያ ክንብሎ ንኽእል ኢና ናቱ መግለፂ ግን ፅንሕ ገፀልኩም ኦኬ ሮቢ ሊንክስ የድልካ ስለ ዘለኹ ምናልባት እንተሃሊኻ ጆይን ክትገብር ትኽእል ከምሳና ናቱ መግለፂ ግን ኣብዚኣ ድሕሪ እዚኣ ክህበኩም ይብኣ ከለኹ ማለት እዩ ስለዚ ከም ዝሪኦ ዘለኹም we have to be ready ንላዕሊ ተኸይዳ 430 ንታሕቲ ተኸይዳ ከዓ 350 ክትበፅሕ ዘሎ ተኽእሎታት ልዑል ይኸውን ኣይ ብሊቭ 350 at some point ክትበፅሕ ዘሎ ተኽእሎታት ልዑል ይኸውን ግን it depends ምክንያቱ ኣብ ዝሓለፈ ሰሙን ክትሓትን ፀኒሕካ ናይ መኪና ጥራይ ድያ ኢልካ ተስላ ላንችስ unsupervised robot taxi in Dallas and Houston ብለን ኣብ ናይ ዳላስን ሁስተንን ከም ንሪኦ ዘለና ናይ አንሱፐርቫይዝ ወይ ከዓ ሰብ ዘይብሉ ባዕላ ክትዝውር ትኽእል መካይን ዘርጊሖም ከም ዘለዉ ወይ ከዓ ላንች ገይሮም ከም ዘለዉ እዩ ዝሕብረና ዘሎ ምናልባት ኣብቲ ቦታ ዘለኹም ካ ፅቡቅ ሓበሬታታት ትስውሩና ትኽእሉ ኢኹም ሓፈሻዊ ግን ከምኡ ዝብለና ዘሎ ዌልካም ሮቢ ቋዕ ድሓን መፃካ ቋዕ ድሓን ፀናሕኩም ብርሂን ከመይ ኣምሲኹም ኩላትኩም ኦኬ ሰናይ እዚኣ መወድውዶ ክነብለሎም እቲ ኣናላይዝ ካብኡ ከለና ክንኣቱ እሺ ስለዚ ከምኡ ትፅቢት ኣለዎ እዩ ዝብለና ዘሎ ከም ትሪእዎ ዘለኹም ኣብዚ እዩ ዝምርኮስ ተስላ ላንች unsupervised robot taxi in Dallas ኣብ ዳላስ ሓድሽ ዝኾነ ቦታ ቀዳም unsupervised ወይ ከዓ ሰብ ኣብዚ ግዜ እዚ እቲ ፉል ሰልፍ ድራይቭ እንብሎ መኪና ናይ ተስላ ናይ ኤኣይ ትካላት ማለት እዩ ባዕለን ክዝውራ ንብለን ሰብ እንዳሓለዋ ሰብ ክሕልዋ ኣሎ ኩሉ ግዜ ባዕላ ትዝውር እያ ኣብዚ ግዜ እዚ በቃ ነፃ ኮይንካ ፍሪ ኮይንካ ዝዝወረሉ ግዜ ኣይበፅሕናን ሓደ ነገር እቲ ሬጉሌሽን ወይ ከዓ እቲ ሕግታት ቀሊል ኣይኮነ ንኣብነት ኣነ ባንክ ከውፅእ እንተደልየ ኣብ ጋና ከይደ እቲ ሕጊ ናይቲ ባንክ ምውፃእ ብጣዕሚ ከቢድ እዩ ዝኾነ ነገር ገዛ ክሰርሕ ተኮይኑ ከምኡ ሕጊ ኣለዎ ማለት እዩ እዚ ከዓ ሓድሽ ነገር ኣብ ዓለም ተራእዩ ዘይፈልጥ ነገር ስለዝኾነ ፍቃድ ክወሃቦም በቲ ሕጊ ናይቲ ሃገር ማለት እዩ ፍቃድ ክወሃቦም እውን ብዙሕ ዓመታት ክወስድ ይኽእል እዩ ኤላን ማስክ ከምቲ ዝበሎ ተኮይኑ ግን ምናልባት ኣብ በዓል ቻይና ቀዲሙ ክዝርግሕ ከም ዝኽእል ምክንያቱ ኣብቲ ቦታታት ናይ ምዕባለታት ብዙሕ ስለዝኾነ ቀልጢፎም ለውጢ ክህቦ ይኽእሉ እዮም ወይ ከዓ ፍቃድ ክህቦ ከም ዝኽእሉ ገምጋም ዝውሰደሉ ስለዚ ተስላ ሼር ሆልደርስ ወይ እቶም ተዋፍሩ ተሃሊኹም ሼር ሆልደርስ ወይ ከዓ ዋንነት ኣብ ተስላ ዘለኩም ንስኹም ኩልኩም ብሓፈሻ እንታይ ዝብል ሕቶታት ምምላስ ከድልየና ኢና ተስላ ክንዋፍር ከለና ማለት እዩ ናይ ኦፕቲመስ ወይ ከዓ ናይቲ ሮቦት ባዕለን ክዝውራ ዝኽእላ ስእሊ ንሪኦ ዘለና ዝመልክዕ ወይ ከዓ ኣብዚ እውን ይህልውና ሆኒ ኣጋጣሚ ሪኣ ነይረ ኣብዚ እዚአን ትሪእዎን ዘለኹም ኣበይ ክበፅሕ
እዚ ሮቦት ታክሲ ንብሎ ዘለና ወይ ከዓ ሮቦትስ ኣብ ከመይ ደረጃ በፂሕሎ ኣብዚ ዓመት እዚ ፕሮዳክሽን ወይ ከዓ መሸጣ ወይ ምስራሕ ክጅመር ድዩ እንተጀሚርኸ ኣበይ ደረጃ ክበፂሕ ዝብል ሕቶታት ምምላስ ኣዝዩ ኣገዳሲ ይኸውን ማለት ስለዚ ኣዋፈርቲ እንታይ ዲማንድ ገብሩ ወይ ከዓ እንታይ ጠለብ ገብርሎ ኣብዚ ግዜ እዚ ኣፕዴት ወይ ከዓ ሓበሬታ ብዛዕባ እንታይ ብዛዕባ ኦፕቲመስ ዝሕጂ ገፁ ፅናሕኩ ሮቦት ታክሲ ዘን በዓል ንዝውራ ዘለዋ ወይ ከዓ ናይ በዓል ኡበር ክትክዎ እንብሎም ዘለና ከምኡ እውን እቲ አንሱፐርቫይዝድ ፉል ሰልፍ ድራይቪንግ ወይ ከዓ ባዕለን ክዝውራ ዝኽእላ ብዘይ ዝኾነ ደገፍ ክዝውራ ዝኽእላ ሓበሬታታት ብዛዕባ ኣብ ምንታይ ኣብቲ ኤርኒን ኮል ድሕርቲ ኤርኒን ዝህቡና ግዜ ኤርኒን ሎም ክህቡና ኢልና ፀኒሕና እቲ ትፅቢት ናትና እንታይ ኢልናዮ 37 ሳንቲም EPS ወይ ከዓ ኤርኒንግ ፐር ሼር ወይ ከዓ ፕሮፊት ኢልና ንፅውዖ ማለት እዩ ረቨኒው ወይ ከዓ ሴልስ ወይ ከዓ ኣታዊ ንብሎ ከዓ 22.64 ይህበና ኣሎ ዝተፈላለዩ ዓይነት ዌብሳይታት ዝተፈላለዩ ዲቴል ክበና ክእል ግን ሓፈሻዊ ኣብቲ ከባቢ ትፅቢት ይግበረሉ ኣሎ ስለዚ እቲ ዘገድሰና ተስላ ሼር ሆልደርስ ኣብ ምንታይ ምጠብፃ ብዝሓት ዘለዉ ወይ ዓብ ድልየት ዘለዎም ብዛዕባ ኦፕቲመስ ብዛዕባ ሮቦት ታክሲ ከምኡ እውን ባዕለን ክዝውራ ዝኽእላ መካይን ምክንያቱ ኖርማል መካይን ናይ ተስላ ኣገዳሲ ይኮነን ንሕና ክንዋፍር ከለና ምክንያቱ ናቱ ፒኤር 400 ተኮይኑ ኣትሊስት ካብ ኤአይ ብሕጂ ክመፅእ ዘሎ ተኽእሎታት ልዑል ዝበልናዮ ወይ ከዓ ኣብ መፃኢ ኣተኪርና ኢና ኢንቨስት ንገብር ዘለና ማለት እዩ ስለዚ ሪቴይል ንሕና እቶም ኖርማል 1 ብርኪ 100 ብርኪ 1 ሚልዮን ብርኪ ንገዝእን ከምኡ እውን ኢንስቲቱሽናል ሼር ሆልደርስ ወይ ከዓ ዓበይቲ ባንክታት ኢንሹራንስ ካምፓኒስ ገለገለን እንታይ ዝብል ሕቶታት ሳብሚት ገይሮም ኣለዉ ንኤሎን ማስክ ዝሕተቶ ማለት እዩ ምክንያቱ ክንሓትት ንኽእል ኢና ወላሕና ተደሊና ካብኡ መሪፆም እዮም ዝወስዱ have submitted more than 1000 questions ልዕሊ 1000 ሕቶታት ሓቲቶም ከም ዘለዉ እዩ ንማዓሲ ዝኻ ነዚ ናይ ኤርኒንግ ኮል ድሕሪ ኤርኒን ናቱ ድሕሪ ኣታዊታት ምስ ሓበሩና ማለት እዩ ስለዚ ከም ሎሚ ከም ዝፈለጥ ናይ ወይ ትማሊ ኦፕቲመስ ሁሞኖይድ ሮቦት እቲ ሮቦት ባዕለን ክዝውራ ኢልና ኣብዚ ቪድዮ ክሪአኩም ፀናሕኩ ሶሪ ከም ሮቦት ባዕለን ክኸዳ ዝኽእላ ከም ሰራሕተኛ ኮይነን ከገልግላና ዝኽእላ ገለ ንብለን ኣይ ቲንክ ቅድሚ 2-3 ዓመታት ዝጀመረ ዝበልናዮ ማለት እዩ ናይ ሮቦት ታክሲ ኤክስፓንሽን ወይ ከዓ እዚ ሕጂ ከፀልኩም ፀኒሕኩ ኣብ በዓል ዳላስን ገለን ዘርጊሖሞ ዘለዉ ኣበይ ደረጃ ክበፂሑ አንሱፐርቫይዝድ ፉል ሰልፍ ድራይቪንግ ከዓ እትዮም ቀንዲ ኣገደስቲ ዝኾኑ ዝሕተቶም ሕቶታት ክኾኑ እዮም ማለት ስለዚ እቲ ኢፒኤስ ወይ ከዓ እቲ ካልእ ዘይኮነ እቲ ኩሉ ግዜ ፕሮሚስ ተኣትወልና ዘለኻ ኤሎን ማስክ ማለት እዩ ምክንያቱ ኩሉ ግዜ ኣብ 2 ዓመት ክኸውን ይፍፀም እንተይልዎ ዳርጋ 5 ዓመት ገለ ይወስድ ዝበዝሕ ግዜ ማለት እዩ ኢኖቬቲቭ ፐርሰን ከምዚ ኢኖቬት ገብር እዩ ምዕባለታት የምፅኡ ዓለም ይቕይሩ ይፃረፍ እዩ ኩሉ ገብር እዩ ሓፈሻዊ ግን ኣብዚ ሕልምታት ዝሃብካና ኣብቲ ዝሕለምካና ኩነታት ሕልሚ ጥራይ ድዩ ፕሮሚስ ጥራይ ድዩ ወላስ ብግብሪ ኣብ ከመይ ደረጃ በፂሑሎ ዝብል ሕቶታት ክምለስ ናይ ግድን ይኸውን ማለት እዩ ስለዚ ዝበዝሑ ከም ዝበልናዮ ዳርጋ 2000 ዝኾነ ቮትስ ናይ ሪቴልስ ኣብ ኦፕቲመስ ወይ ከዓ ኣብዘን በዓለን ሮቦትስ ኦፕቲመስ ማለት እዩ ኣብ ከመይ ደረጃ ከም ዝበፅሐ ፕሮዳክሽን መዓስ ክጅምር እዩ ክንደይ መክሰብ ክርከቦ እዩ ገለገለ ዝብል ሕቶታት ዘተኮረ ሕቶ ክህሉ ማለት እዩ ንሱ ጥራይ ዘይኮነ ግን ሓደ ካብቲ ዝዓበየ ትፅቢት ዝግበረሉ ተስላ ምስ ስፔስ ኤክስ ዝግበር መርጂንግ ወይ ከዓ ብሓደ ዝግበር ርክብ ኣብ ከመይ ደረጃ ከም ዝበፅሕ ሮቢ ኣብኡ ከለካ መዓስ እዩ ከኣትይልዎ ነይሮሞ ናይ ስፔስ ኤክስ ኣይፒኦ መዓስ ኢኻ ክትኣቱ ይሃብ ዲቴል ናቱ ኣብ ሓንጎል ኣቤት ካብ ዝገብር እኳ ኣብዚ ኣፕሪል ኣብ ውሽጢ 10 መዓልታት ተባሂሉ ነይሩ ግን ናብ ገለ መዓልታት ተሰጋጊርሉ ርግፅ ኣይኮነን I think ወርሒ 6 ገለገለ ክኸውን ይኽእል እዩ ዝብል እምነት ኣለኒ ብሓፈሻ ግን ናይ ስፔስ ኤክስን ናይ ተስላን መርጅ ብሓደ ትካል እንተመፅአን ምክንያቱ ስፔስ ኤክስ ዝተጋግየ ከባቢ 1.7 ትሪልዮን ማርኬት ካብ ክህልዋ እዩ ገምጋም ዝወሃብ ኣብ ኣይፒኦ ክትኣቱ ከላ ወይ ከዓ ንሕና ትሬድ ክንገብራ ክንጅምር ከለና ማለት እዩ ኣብ ዕዳጋ ክትኣቱ ከላስ 1.7 ማርኬት ካብ ኣለዋ እዮም ዝብሉ ዘለዉ ተስላ ከዓ ተመሳሳሊ ኣይ ቲንክ ዝተጋግየ ከባቢ 1.3 ማርኬት ካብ እዩ ዘለዋ ክሪኤልኩም ክእል እየ ዋላ ሕጂ እቲ ቁፅሪ ቁኑዕ ክኾነልና ወይ ከዓ ረቡዕ ከላካ ትሪኣ ትኽእል ኢኻ ክንደይ ማርኬት ካብ ከም ዘለዎ እዚኣ እንዳወዳእኩ ስለዚ እቲ ናይ መርጂንግ ናይዘን ክልተ ትካላት ሓደ ዝዓበየ ትካል ክኸውን እዩ ማለት እዩ ድምሩ 1.3 ድምሩ 1.7 ከባቢ 4 ትሪልዮን ማርኬት ካብ ንበዓል ኣፕል ንበዓል ኢንቪድያ ብሓፂሩ ኣርኪብዎ ኣሎ ማለት ጥራይ ዘይኮነ ግን ብዙሕ ሰብ ኣብ ስፔስ ኤክስ ከዋፍር ይደሊ እዩ ብዙሕ ሰብ ምክንያቱ ሓደ ካብቲ ኣብ ዓለምና ኣገዳሲ ኮይኑ ዘሎ ምስ በዓል ሳውዝ ኣፍሪቃ ዘባእሶ ዘሎ ሱ ፍቓድ ኣብየሞ ዘለዉ ኣብ በዓል ማውሪሽስ ድዩ ዋትኤቨር ኣብ ዝተፈላለዩ ሃገራት ፍቓድ ኣብየሞ ኣለዉ ኣብ ኣፍሪቃ ብዙሕ ፀረፋ ንሪኦ ኣለና ማለት እዩ ስለዚ ኣብቲ ስፔስ ኤክስ ከዓ
ናብ ስፔስ ናብ ጠፈር ክወስደና ዝኽእል ቴክኖሎጂ ስለዝኾነ ዋይፋይ ክንጥቀመሉ ኣብ ኤርፕሌን ከለና ክንጥቀም ነፈርቲ ማለት እዩ ክንጥቀመሉ ንኽእል ስለዝኾነ ብዙሕ ነገራት ስለዝሕግዘና ኦፍ ኮርስ ምስ ተስላ መርጅ ብምግባር ሓንቲ ካብተን ዓበይቲ ወይ ከዓ ዝዓበያ ናይ ኤአይ ትካላት ይኾና ስለምንታይ መርጅ ክገብር ወይ ስለምንታይ ክሓውሰና ብሓንቲ ትካል ክጥርንፈን ማለት እዩ ኦኬ እቲ ምክንያት ተስላ እኹል ቮት የብሉን እኹል ፍቃድ የብሉን ድልየቱ ክገብር ንሱ ናይ ስፔስ ኤክስ ግን ብዙሕ ዋንነት ስለዘለዎ ንኽልቲአን ብምጥርናፍ ብዙሕ ቮት ክረክብ ሞ ድልየቱ ክገብር እውን ሓደ ካብቲ ምርጫታት ናቱ ወይ ከዓ ካብቲ ድልየታት ናቱ እዩ ማለት ስለዚ the move seems inevitable given ኤላን ማስክስ long term ambition እቲ መጻኢታት ናይ ኤላን ማስክ ከም ንፈልጦ ንኽልቲአን ከም ሓንቲ ትካል ገይሩ ሓንቲ ዝዓበየት ኣብ ዕዳጋ ዘላ ትካል ንምግባር ብሓፈሻ ዓለም ንምቁፅፃር ክንብሎ ንኽእልና ዝገብር ማለት ስለዚ ተስላ ስፔስ ኤክስ XAI ወይ ከዓ ትዊተር ንብሎ ዘለና ናይ ከም በዓል ቻት ጂፒቲ ዘሎ ማለት እዩ have operations and projects that often overlap ስለዚ ነዚአን ኩለን እዚአን ከዓ ብሓደ ክሰርሕ ዝኽእል ነገር ኣሎ ንኣብነት ኣነ ናይ ሪል ስቴት ካምፓኒ ኣብ ኣፍሪቃ ወፅየ ኣለኹ ኣብ ጋና ንበሎ ማለት እዩ ወይ ኣብ ዝኾነ ኣብ ኢትዮጵያ ዋላ ክንብሎ ንኽእል ኢና እዚ ነገር እዚ ካልእ ባንክ ብምውፃእ ከዓ ብሓደ ከም ዝኸይድ ክገብሮ ክእል እየ ስለዚ ተመሳሳሊ ኤላን ማስክ ዝገብሮ ዘሎ ከዓ እንታይ እዩ ናይ ተስላ ናይ መካይን ናይ ሮቦታክሲ ናይ ገለ ኣለዎ ንብሎ ኣለና ናይ ስፔስ ኤክስ ናይ ጠፈር ናይ ዋይፋይ ናይ ገለ XAI ከዓ ከምዚ ቻት ጂፒቲ ክንጥቀመሉ ንኽእል ሓደ ካብቲ ብሪልያንት ወይ ከዓ ኔክስት ሌቨል ዝኾነ AI ወይ ከዓ ሰብ ሰርሑ ብልሒ ከዓ ኣለዎ ማለት እዩ ኤክስ ከዓ ንሕና ዳታ ናትና ከም ናይ በዓል ፌስቡክ ከዓ ኣለዎ ኢንፎርሜሽን ገለ ንጥቀመሉ ማለት እዩ ስለዚ ነዚ ኩሉ ብምጥርናፍ ዳርጋ ዓለምና ጠርኒፉ ክንብል ንኽእል ኢና ማለት ቀንዲ ዕላማ ናቱ እዩ ስለዚ ስፔስ ኤክስን XAIን already merge እንዳገበረን ከም ሓንቲ ትካል ኮይነንስ ኣብ IPO ይኣትዋ ኣለና ወይ ካብ ዕዳጋ ይኣትዋ ኣለና ይኣትዋ ኣለዋ ኢልና ኣብዚ ዓመት እዚ ብድሕሪኡ ከዓ ተስላን ንዕን ብሓደ መርጅ ጌርካ ሓደ ዓብ ትካል ንምግባር ማለት ስለዚ ተስላስ high valuation implies investors are eyeing opportunities that go far beyond electric vehicles ወይ ከዓ EV ስለዚ እዚ PE ratio ናይ ተስላ ከም ትገልጾ ጽንሕ ቋ ቅድማ ቢለ ከባቢ 300 ገለን እዩ ዘሎ ኣብዚ ግዜ እዚ ስለዚ ነቲ PE ratio ንምምሕያሽ ንሕናሳብ መኪና ጥራይ ክትዋፍር ትኾንካ ናይ ፎርድ ጥራይ ተኮይኑ PE ratio ናቱ ትሑት እዩ ኣብዚ ግዜ እዚ ግን ናይ ተስላ ክሪኢልኩም ይባ ከለኹም ባይ ዘ ወይ ስቶክ ኣናሊሲስ ተስላ ኦኬ ናይ ተስላ 388 ኣሎ ብዝንሪኦ ዘለና ናታ PE ratio ኣብ ሰሪኹም 383 ይብላ ኣሎ ምናልባት እዚ ቁርብ ኣፕዴትድ ኣይኮነን ግን ልዕሊ 300 ኣሎ 34 320 ገሎ ክኾን ይኽእል even forward PE ንዝመፅ ዘሎ ዓመት ኣታዊታት ምስ ኣምፅአት እውን ናታ forward PE ከባቢ 200 ይህበና ኣሎ ማለት እዩ ስለዚ እዚ ኩሉ EPS ጎዲሉ ነቲ ኢንካም ወይ ፕሮፊት ጎዲሉ እቲ ኣታዊ ብ3% ጎዲሉ ንሪኦ ኣለና እቲ ናታ ማርኬት ካብ 1.5 ባይ ዝብል ከምኡ ከማና ይመስለኒ ነይሩ 1.5 ማርኬት ካብ በፂሑ ንሪኦ ኣለና እቲ ፎርካስት ወይ ገምጋም ነዝመፅ ዘሎ ኣዋርሕ ምስ ንሪኦ ኣብዚ I think ከባቢ 397 ይግባእ እዮም ዝብል ዘለዉ እቲኦም ኣናላይዝ ዝገብሩ ኢኮኖሚስትስ ማለት እዩ ብሓፈሻ ግን እቲ ናታ PE ratio ምስ ንሪኦ what is the revenue growth forward PE forward PE ሕጂ ናይ ዝመፅ ዘሎ ዓመታት እንተሪእና ይሪኦ 190 150 ምናልባት ልዕሊ 20 30 40 ጥራይ ክመፅእ እንተኮይኑ ኣብዚ ዝመፅ ዘሎ ዓመታት 2029 which is inevitable ወይ kana ግድን መርጅ ክገብረ እየን ካልእ ዝበሃል ኣሎ ምክንያቱ እቲ ኦፕቲመስ ፅቡቅ ስራሕ እንተጀሚሩ ሮቦት ታክሲ ዓለምና ንበዓል ኡበር እንተተቆፃፂሮምን እቲ ፉል ሰልፍ ድራይቪንግ ወይ ከዓ ሱፐርቫይዝ ባዕለን ክዝውራ ዝኽእላ መካይን ምስ መፅእ ፅቡቅ ገይሩ ከም ፕሮፊት ምስ ተረኸቦ ምናልባት እቲ ሼር ናይ ተስላ ናብ 800 900 ይኸይዱ ሞ ናቱ PE ratio ከዓ ንታሕቲ ክፅቀጥ ክግደድ ይኽእል ማለት እዩ ስለዚ እሱ ይመስል ናይ ተስላ ብሕፅር ዝበለ ምናልባት ረቢ እውን ክውስኸሉ ኣብ ናይ ተስላ ትውስኾሞ ታሊካ ረቢ ኣብኣ ከለኹ ናብ ናይ ኢራን እውን ክንኣቱ ኢና ያ ብርሂና ዳርጋ ኩሉ ሲ ተባሂሉ ናይ ተስላ ንብሎ ነገር የብሉን ምናልባት ክምላዕሉ ንኽእል ተኮይነን ናተይ ኤክስፔክቴሽን ናይ ሎማዓተ ኤክስፔክቴሽን ከንታይ ይመስል ኣሎ ማለት እዩ ብሓፈሻ ናይ ተስላ ትፅቢት ኣዝዩ ውዝሕ እዩ ከም ዴሊቨሪ ከም ናይ መኪና ትካል ከምዚ ይኮነ ብርሃነ ገሊፅ ወይ ምክንያቱ ኣብ ናይ መኪና ይኮነ እናተኩረና እቲ ዝዓበየ እቲ ማርኬት ዝግደሰሉ እንታይ እዩ ሓደ እቲ ናይ ሮቦት ታክሲ ካልኣይ እቲ ናይ ኦፕቲሚስ ማለት እዩ ኣብዚ ኣተውኪርና ኢና ኣብ ተስላ ነዋፍር ማለት እዩ ስለዚ ናይ ሎሚ ኤክስፔክቴሽን ከዓኒ ኣብ ናይ ሮቦት ታክሲ ታይም ላይንስ ክኸውን እዩ ሓደ እቲ ማርኬት ልዑል ተፅቢት ይገብረሉ እዩ ማለት እዩ ካልኣይ እቲ ሮል ኣውት ሲቲስ እዚ እውን ሓደ ካብቲ ኣገዳሲ ክኸውን እዩ ሞኔታይዜሽን ከዓኒ ብዛዕባ ኣታዊ ዝምልከት ከዓኒ ገለ ክብሉ ትፅቢት ንገበር ድሕሪ ኤርኒንግ ማለት እዩ
ካልኣይ ኣዝዩ ግዙፍ ዝኾነ ከዓኒ እቲ ናይ ኦፕቲሚስ ኣፕዴት እቲ ፊቸር ግሮስ ከዓ ከመይ ምዃኑ ኤሎን ማስክ ክሕብረና ትፅቢት ይግበር ማለት እዩ ሳልሳይ እቲ ናይ ማርጂንስ ጠለብ ናይ ኤቪ መኻይን ገለ ዝምልከት እዩ ኣብኡ ዳርጋ ተስላ ኣብ ብዙሕ እዋናት ርኢና ኢና እቲ ዝበዝሐ ደሊቨሪ ዝገብረሉ ዝነበረ ቦታ ኣብ ቻይና እዩ ነይሩ ማለት እዩ ኣብ ቻይና ከዓኒ ካብ ግዜ ናብ ግዜ እቲ ቁፅሪ እንዳጎደለ ይመፅእ ስለ ዘሎ ተስላ ኣብ ናይ ደሊቨሪ ሓደ ካብቶም ሉዘር ዝኾነ ኩባንያ እዩ ክበሃል ይከኣል እዩ ማለት እዩ ኣይ ከምቲ ጀመርዎን ምስ ናይ በዓል ቢዋይዲ ኣብ ግምት ብምእታው ድማኒ ዓብይ ውድሆ ክኾነም እዩ ብሓፈሻ ምስ ናይ ኢራን ኩናት ተተሓሒዙ ድሓለፈ ግዜ ደንበብክዎ ነይሩ ዋጋ ነዳዲ ስለ ዝወሰኸ ብዙሓት ኣብ ቻይና ዘለው ተጠቀምቲ ኣብ ናይ ኤቪ መኻይን ኣቓልቦ ይገብሩ ስለ ዘለው እዚ ከዓኒ ነቲ ደሊቨር ናይ ኤቪ ናይ ተስላ ወሳብ ክገብረሉ ይኽእል እዩ ማለት እዩ ኣብዚ ናይ ኪዋን ግን ብዙሕ ፅልዋ ዝገብረሉ ኣይመስለኒ ምክንያቱ ናይ ዝሓለፈ 3 ዋርሕ ስለ ንዛረብ ዘለና እቲ ኩናት ካብ ጅምርካ ናይ ከባቢ 50 መዓልታት እዩ ኦኬ ናተይ ኤክስፔክቴሽን ከዓ እንታይ ደሎ ኤርኒንግ ቢትግብሩ ኣይግበሩ ብዘየገድስ እቲ ኤሎን ማስክ ዝዛረበ ኣገዳሲ ክኸውን ማለት እዩ ምክንያቱ ተስላ ናይ መብፅዓ ኩባንያ እንዳተባሂላ ዝእመነላ በቲ ኤሎን ማስክ መብፅዓ ዳኣተወልና ብወያ ትኸይድ ማለት እዩ ስለዚ ቢት ይግበሩ ኣይግበሩ ብዙሕ ዘገድስ ኣይኮነን እንተደኣ ገይሮም ምናልባት ካብ 5-7% ክውስኹ ይኽእሉ እዮም እንተደይኮነ ግን ድሕሪ ኤርኒንግ ኤሎን ማስክ እቲ ክሊር ዝኾነ ናይ ሮቦታክሲ ሮል ኣውት ኣፕዴት እንድሕር ጌርና እቲ ታይም ላይንስ ንባዕሉ ኣብይ ናይ ከተማታት ምዝርግሐ ገለ ማሲ ኣብ ኣሜሪካስ ማዕረ ክንደዮም ከስፋሕፍሕዎ እቲ ሮቦታክሲ እዚ ኣገዳሲ ክኸውን እዩ ካልኣይ እቲ ናይ ኦፕቲመስ ከዓኒ ድሓለፈ ዓመት ኢና ኣብ 2026 ናብ መሸጣ ቀርቡ ህዝቢ ሲ ነቶም ሮቦት ገዚኡ ክግልገለሎም ምዃኑ ኢና ትፅቢት ንገብር ነርና ብዛዕባ ዝምልከት ከዓኒ ክሊር ዝኾነ ኣፕዴት እንተደኣ ጌርና እቲ ስቶክ ክውስኽ ክንሪኦ ኢና እስካብ 10% ምናልባት ኣባብ 400 ገለ እውን ክንሪኦ ንኽእል ንኽወይና ማለት እዩ ሳልሳይ ናይ መወዳእታ ከዓኒ እቲ ማርጂን እዩ ግን ከም ትበልኩኹም ፅቡቅ ማርጂን ኣምፅኦም ኣገዳሲ ኣይክኸውኒ ማለት እዩ ድሕሪ ናይ ተስላ ከዓኒ ናይ ሰርቪስ ናው ከኣለና ኣገዳሲ ማለት እዩ ከይተሓወሰኩም ግን ሰርቪስ ናው ከዓኒ ሓደ ካብቶም ኣዝዮም ኣገደስቲ እዮም ማለት እዩ ግን ሕፅር ከብለ ሰርቪስ ናው ሎማዓንቲ 3.75 ቢልዮን ኣታዊ ክገብር ተፅቢት ተገይርሎ እዚ ከዓኒ ኢፒኤስ 0.97 ፐርሸር ክኸውን እዩ ማለት እዩ ሰርቪስ ናው ሞርጋን ስታሊ ከም ዝበልዎ ማለት እዩ ዋላ እኳ እቲ ስቶክ ኣብዛ ዓመት ናይ ከባቢ 60 ገለን ይወሪዱ ነይሩ ዋላ እኳ ይውረድ እቲ ጠለብ ግን ኣብ ቦትኡ ስለ ዘሎ ሰርቪስ ናው ናይ ምውሳኽ ዓቕሚ ወይ ድማኒ ፅቡቅ እቶት ናይ ምምፃእ ዓቕሚ ከም ዘለዎ ክምጉቱ ተሰሚዖም ኣለዎ ማለት እዩ ብሓፈሻ ኣብዝን 30 መዓልታት ደና 40 መዓልታት ናይ ኢራን ናይ ኣሜሪካን ግዜ ሰርቪስ ናው ቁሩብ ወሰኽ ገይሩ ነይሩ እዚ ከዓኒ ናይ 27% ሪካቨር ገይሮ ማለት እዩ ብሓፈሻ ኩሎም ናይ ሶፍትዌር ትካላት ማለት እዩ ናይ 27% ሪካቨር ገይሩ ሎማዓት እውን ፅቡቅ ውዒሉ ማለት እዩ ሎማዓት እንድሕር ኣኒ ፅቡቅ ውፅኢት ኣምፅኦም ሓደ ካብቶም ዝዓብዩ ክኸውን እዩ ማለት እዩ ግን ኣብቲ ናይ ኤርኒንግ ግዜ ሓደ ኣቃልቦ ዝግበረሉ ኤኣይ ዝብል ኣርእስቲ ክኸውን እዩ ብሓፈሻ ሰርቪስ ናው ከዓኒ ናይ ኤኣይ ቶልስ የቕርብ እዮም ማለት እዩ ስለዚ ኣብኡ ኣቃልቦ ክወሃቦም እቲ ኣቃልቦ ከዓ እንታይ እቲ ዴማን ኣሲስተንት ከምኡውን ኤኣይ ፎሎ ወርክ ቶልስ ክኸውን እዩ ማለት እዩ ካልእ ኣገደሲ ውዕላት ከመይ ይኸድለዉ እቶም ዓበይቲ ኩባንያታት እንታዮም ንገብሩ ናብ በዓል ሰርቪስ ናው ብምኻድ እዮም ናይ ኣይቲ ሓገዝ ዝሓቱ ማለት እዩ ስለዚ ሰርቪስ ናው ከዓኒ ካብቶም ዓበይቲ ኩባንያታት ውዕል ከመይ ክመፁ ኣብ ቀፃሊ ከዓኒ ኣገዳሲ ክኸውን እዩ ማለት እዩ ኣፕዴት እውን ስለዝገብርዎ ነዊሕ ወይ ከዓ ኣገዳሲ ዝኾነ ሸፈነ ክወሃበ እዩ ካብ ኣውፈርቲ ማለት እዩ ናይ ኤኣይ ርእሲ ግን ብውልቀ ክሪኦ ከለኹ እንታይ ኣሎ ኤኣይ ሽግር ከለል ይኽእል እዩ ድሕሪ ፀገም ተፈጢሩሉ ኮይኑ ኣብቲ ናይ ሴኩሪቲ ከለልዮ ይኽእል እዩ ግን ክዕርዮ ኣይክእልኒ ማለት እዩ ስለዚ ኣገዳስነት ናይ በዓል ሰርቪስ ናው ኣብ ቦትኡ ከም ዘሎ ምስ ናይ ሞርጋን ስታሊ እናተይ ከዓኒ ሸሪኢቶ ማለት እዩ ብሓፈሻ ግን ዕዳጋ ክውስነና እዩ ቢት ክገብሩ እዮም ዝብል እምነትካ ኣለኒ ማለት እዩ ኣብ ተስላ ግን ክልቲኡ ሓደ እዩ ክልቲኡ ሓደ ቢትን ዘይቢትን ዶ ክልቲኡ ሓደ ምናልባት ከማነይ ተስላ እንድሕር ኣብኡ ፍኪርኩም ማለት እዩ ሚስ እንተዳ ጌራ ክትውስኻ
بيت انت اجيرا بنصار ورد مالتي imagine opposite تخيلوا كم إذا هنجرت يا مسيل كاروبي كم ناي ترامب جزء تيلو شو مالتي بنصار كم ناي ترامب هون الله مالتي أوكي ስለዚህ ናብ ናይ ትራምፕ የቆስዶኩም ድሌ ያባህ ኣለኹ ስለዚህ ትራምፕ ከም ትሪኦ ዘለኹም ናይ ኤክስቴንሽን ምስ ናይ ኢራን ዝግበር ዘሎ ኩናት ሓደ ካብቲ ብብዝሒ ታንኪ መጀመርያ ሮቢ ጽቡቕ መግለጺ ካብቲ ዝዓበየ ዕዳጋ ክጽልዎ ዝኽእል ወይ ከዓ ንኸይውስኽ ሒዝዎ ዘሎ ስቲል ይውስኽ ኣሎ ስቶክ ማርኬት ብፍላይ ብበዓል ክሪፕቶ እንተዲና ንኸይሕዝ ንኸይውስኽ ምክንያቱ ክውስኽ ዝግብኦ 200 ዶ 150 እንዳበልና ከለና مثلا 50 ናብ 60 ናብ 70 ክወርድ ከሎ it was unexpected ካብ ስቢት ንታሕቲ እዩ ሓደቲ ወርሒ 10 ወርሒ 10 ዘጋጠመ leverage ነበረ liquidated ዝኾኑ ብጣዕሚ ሓሲብዎ እዩ ብድሕሪኡ ናይ ዶናልድ ትራምፕ ናይ ኢራን ዘጋጠመ ኩናት እውን ክሕግዞ ኣይከኣለን ስለዚ ኣብ ትልዕሊ ስምባደ ካልኣይ ስምባደ ገይርሉ ወይ ከዓ ፓኒክ ገይሮም ኣዋፈርቲ ከም ብንኽእል ነው ምክንያቱ ኣብ ናይ ክሪፕቶ ዘዋፍር ዝበዝሐ ኣብ ዓለምና ክንሪኦ ከለና leverage ብምጥቃም ወይ ከዓ ዕዳ ብምጥቃም بخلت عصفي بحمش عصفي بعسر عصفي زوافروا بتاع مزحاتهم نسهم ليكويديتد مسكودو نسهم كاب عداغا كوس يقددو روحهم ملسو سلازي يقول مالتي سلازي نسحاتي ونيرو بعبي غزناي ترامب انتايلو تمالي ناي مدكم كلنا مالتي مس ايران زنبره ناي كوينات تطون مبال لو ما انت ديدلاين يرو لو من موداتا معلتي يرو اغاطامو خوين ግን ኤክስተንድ يرو نخلت سمون توسخ غزي هيبو اتقند مخنياتات زغبرو مخنياتات كا ኣሞንጎ ኢራናውያን ኣብቲ መሪሕነት ዘለው ባዕሎም ኣብቲ ናይ ፖለቲካ ናይ ኢራን ዘሎ ማለት እዩ ክልቲኦም ክሰማምዑ ኣይከኣሉን ዝበሃል ዘሎ we have no idea እቲ ዜናት ሓበሬታ ዝመፀ ዘንብብና ጥራይ ማለት እዩ ክሰማምዑ ኣይከኣሉን ዘሎ ስለዚ ንሶም ክሳብ ዝሰማምዑ ማለት እዚ ኩናት ዝግበር ዘሎ እቲ ናይ ኒኩለር ጠጠም ከብልዎ ድዮም እቲ ናይ ኦይል ዎች መጥሕርሙዝ ዝበሃል ንክኽፈት ኣይክኽፈትን ብሓፈሻ እቶም ዩኤስ ዝደልይዎን ኢራን ዝደልይዎን ኮምፕሮማይዝ ብምግባር ናይ ሰላም ውዕል ንክገብሩ ንክሰማምዑ ኣኼባ ኣብ ፓኪስታን ንክገብሩ ኣይመፅዎም እንትማል ከም ዝረኣና ክኸድዎም ኣይከኣሉን ስለዚ ኣብ ክንዲ መጥቃዕቲ ዝገብር ንኢራን ሕጂ ካልኣይ ኩናት ዝፈጥር ማለት እዩ ኣትሊስት ንክተሰሙን ዕድል ሂበኩም ኣለኹ ብሓንሳብ ሓቢርኩም እቶም ኣብ ኢራን ዘሎ ማለት እዩ ናትኩም ስምምዕ ጌርኩም ሰላም ክንገብር ወይ ከዓ በቲ ንሕና ንደልዮ ክትከዱ ወይ ከዓ በቲ ናትኩም ትደልይዎ ንክትከዱ ኣትሊስት ንክንሰማማዕ ዲስካስ ግበሩ ግዜ ሂበኩም ኣለኹ እዩ ዘሎ ኢራን ከዓ ናቶም ምክንያታት ኣለዎም ክገብርዎ ዘይከኣል ብሓፈሻ ግን ከም ትሪእዎ ዘለኹም ኤክስተንድ ክገብሩ ወይ ከዓ ግዜ ተወሳኺ ሂቦም ኣጋጣሚ ኮይኑ ግን ብሎኬድ ኣሎ ስቲል ናይ ኢራን ክወፃ ኣይከኣላን ካብቲ ዕዳጋ ከም ንፈልጦ እቲ ናይ ጀላቡድን መራኸብድን ዋትኤቨር ኦይል ናቶም ኣቲ ክወፅእ ተዓፅየን ኣለዋ ኣብዚ ግዜ ንክኣቱ ንክወፅእ እቲኦም ከዓ ካብኡ ዝኣቱን ዝወፅን የለን ኢሎም ስቲል ናይ ኦይል ብዙሕ ፅልዋታት ኣለዎ ማለት እዩ ስለዚ ከም ትሪእዎ ዘለኹም ፕሬዚደንት ትራምፕ said the blockade of Iranian ports would remain in place as the administration ramps up economic pressure ስለዚ ኣብቲ ናይ ኢኮኖሚ ወይ ከዓ ናይ ቁጠባ ዓብ ፅልዋ ከም ዘለዎ ንፈልጥ ኢና ምክንያቱ እቲ ናይ ኦይል ማለት ከም ንፈልጦ ብላድ ወይ ከዓ ደምናትና ኢልና ነርና ማለት ስለዚ ተስላ ስቲል ኣብ ጽቡቕ ሓበሬታ ስለ ኤርኒንግ ታሊር ኢልና ረቢ ምናልባት 4% by the way 4% كملسوكم من أبناء إيران. إيران مسيدي already. حتى قلتي فهم متيم. إيران قام تيم على EPS 17% يوسيقه تناي تثبيت غيرنا لنا expectation 0.35 0.4 حدن بممتع ب 17% رتعمه مالتي revenue كاني 22.20 بليون تثبيت غير نيرو 22.38 بليون بممتع ني 1% بيت كيرو ازي صبيبي بتاع مصبيبي مالتي دارغا كاوناوي مالتي ስለዚህ በሐበሻ EPS year over year ክንሪኦ ከለና ናይ 52% ከዓብ ከሎ revenue ከኣኒ year over year ናይ 16% ዕቤት ኣምጪ ማለት እዩ quarter over quarter ክንሪኦ ከለና EPS ናይ 18% ክጎድል ከሎ revenue ከኣኒ quarter over quarter ናይ 10% ጎዲሉ يب بتعمي نيشتي نيرا فولاتيليتي خبر تثبيت خبر سقاب اتي كول زمت مالتي اي ثينك داري حدا ساعات قلب بينهم كجمهوريه ساعات فرق انيس يا 400 بتي على تسلا انا كنت وردي لنير اوف كورس ግን ስቲል ሕጂ 3% ስለዝወስኸ 3% ወስኽ ማለት ኣይኮነን ትፅቢት 5% ይዘሎ ሓፈሻዊ ከም ንሪኦ ዘለና ኣብዚ
ናይ ተስላ ዝሃቦቶ ዝሮቢ ክበኩም ፅንሑ ብፅሑፍ ካተለኹም ማለት እዩ revenue ከም ዝበልኩኹም እቲ estimate ዝነበረ 22.4 ነይሩ መስለኒ ዳርጋ ከም ተፅቢት ተገበረሉ almost መፂኹም ብሎ ንኽእል ኢና ዝተፈላለዩ ሓበሬታታት ዝተፈላለዩ ፅብፃብ ስለ ዝመፀና EPS 0.37 ክብለኩም ፀኒሐ ዝተፈላለዩ ዌብሳይታት ዝተፈላለዩ ሓበሬታ ክበና ክእል ኢና ተፅቢት ማለት እዩ 0.41 ብምምፃእ ሪጋርድለስ ቢት ገይሮሞ ስዒሮሞ ኣለዎ ማለት እዩ እቲ ግሮስ ማርጅን ዋው ግሮስ ማርጅን ባይ ዘ ወይ ፅቡቅ መፂኡ እቲ ፕሮፊት ማርጅን ክንበል ንኽእል ኢና ብሕፅር ዝበለ ማለት እዩ ስለዚ እቲ ዝዓበየ ግን እቲ ናይ ሳይበር ካፕ እቲ ናይ ሮቦት ታክሲ ንብሎ ዝነበርና ማለት እዩ እቲ ናይ ተስላ ሰሚ ኤንድ ሜጋ 3 ሪሜን ኩሉ ብሓፈሻ እቲ ፕሮዳክሽን ካብ ኤለን ማስክ ንፅበይ ሓበሬታ ንብል ዘለና ኦልሬዲ ኦን ስኬጁል ወይ ከዓ ኦን ታይም ኣብ ግዜኡ ከም ዝመፅእ እቲ ዝተሓበረ ቁፅርታት ቮሊዩም ናይ ፕሮዳክሽን ከዓ ኦፍ ኮርስ ኣብ ወርሒ 6 ይመስለኒ ናይ 2026 ናይ ጁን ከባቢ ክጅምር እዩ ዝብል ሓበሬታ ብምሃቡ ዕዳጋ ከምቲ ዝረኣናዮ ናይ ተስላ ከዓ ብኣወንታዊ ክኸይድ ክኢሉ ኣሎ ማለት እዩ ኣይደኖ ብዙሓት ናይ ተስላ ዋፈርትሉ ኣለኹም ኢኹም ኣብዚ ግዜ የለኹምን ግን 401 ከይዳ ንሪኢ ኣለና ኣብዚ ግዜ ስለዚ ኢስ ጉድ ኣትሊስት ፅቡቅ ምንቅስቃስ እዩ ወሪዳ ስለ ዝቐኒት 14% ኣብዚ ወርሒ ግን ምናልባት ከምቲ ክስታይ ክኸውን ኣይክእልን እዩ TSLA ከም ንሪኦ ዘለና ድሕሪ ማርኬት ከባቢ 3% ወሲኻ ኣላ ስቲል ኣብዚ ዓመት 11-12% ጎሊላ ስለ ዝቐንየት ግን ምናልባት ከባቢ 450 ከባቢ ክትምለስ ኣለዋ ኣብዚ ዓመት ናብ ፖዚቲቭ ንክትቅየር ወይ ከዓ ናብ ዝነበረቱ ኩነታት ንክትምለስ ማለት እዩ ያ ስለዚ ደንጊኹም ዝኣትኹም እንተሃሊኹም ዌልካም ቋዕ ድሕሪ መፃኩም ላይክ ግብር ኣቢልኩም ተወፂእኩም እውን ኣይ ቲንክ ብዙሕ ክሕግዞ ክእል እዩ ሚት ኣናእቲኹም ኣለኹም ላይክ ግን ዳርጋ ሓደ ርብዒ ናቱ እዩ ዝኸውን ዘሎ ስለዚ ያ ሓጋዝ ዝኸውን ኢኹም ተገይርኩም ማለት እዩ ኦኬ ስለዚ እቲ ብሎኬድ ወይ ከዓ እቲ ዕፅወት ናይ ኢራን ናብ ኢራን ክመልሰኩም መብኣ ከለኹ ስቲል ተዓፅዩ ከም ዘሎ እሱ ከዓ ከሰማምዐን ከም ዘይከኣለ እቲ ቀንዲ ፀብፃብ ዘሎ ሓበሬታ ማለት ስለዚ ከም ትሪእዎ ዘለኹም ሎሚ ከዓ ኢራን ሲዝስ ships in Strait of Hormuz after Trump extend ceasefire እቲ ceasefire ወይ ከዓ እቲ ናይ ሰላም ወይ ከዓ እቲ ናብ ኩናት ጠጠው ምባል ዝብል ኣቋሪፆምዎ ዝነበሩ ሕጂ ከዓ ተመሊሶም ናብ ኩናት ከምፅእ ዝኽእል ናይ ኢራን ከም ንሪኦ ዘለና ከባቢ 2 ወይ 3 ዝኾነ ሽፕ ወይ ከዓ መራኽብ ከም ዝሓዙ ወይ ከዓ ከም ዝጨወዩ ሓበሬታታት እውን ይወሃበና ኣሎ እዚ ሕጂ ነቲ ዕዳጋ ኦፍኮርስ ክሕግዞ ኣይክእልኒ እቲ ፍርሕታት ስቲል ኣብ ቦትኡ ከም ዘሎ ማለት እዩ ስለዚ ናብ AMD ክወስደኩም ኣብኣ ከለኹ AMD ኮንግራቹሌሽን AMD ዘዋፈርኩም እንተሃሊኹም ምክንያቱ AMD ስቶክ ኦል ታይም ሃይ በፂሓ ኦኬ 303 ኣላ ኣብዚ ግዜ እዚ ኣብዛ ዓመት ጥራይ ካብ ዕለት ሓደ ጀሚራ 35-36% ወሲኻ ንሪኢ ኣለና ኣብ 365 መዓልቲ ከዓ 250% ክትውስኽ ንሪኢ ኣለና ስለዚ ኣብኡ ዘዋፈርኩም እንተሃሊኹም ኣይ ማስት ሰይ እንቋ ሓጎሰኩም ምክንያቱ ዕዳጋ ኩሉ እንዳወረደ ከሎ ክሪፕቶ እንዳወረደ ከሎ AMD ግን ፅቡቅ ክትውስኽ ክኢላ ምክንያታት ግን ብዙሕ ኣብዴት ኣይሃብናኩም ቀኒና ነርና ከም ትሪእዎ ዘለኹም ና 300 መጀመርያ ግዜ ሃሪማ እቲ ምክንያታት 37% ጎሊላ ወሲኻላ ባይዘወይ ካብዛ ናይ ማርች ጥራይ ካብዛ ናይ ወርሒ 3 ማለት እዩ ኣሰሎት ስለዚ እቲ ዝዓበየ ምክንያታት ከም ንሪኦ ዘለና AI artificial intelligence ምክንያቱ AMD ማለት ንእሽተይ NVIDIA ኢልና ንፅዋዕ ኢና ብዙሕ ግዜ ብፍላይ ባና ማለት እዩ ኣነ ሮቢ ኩልና ኣብዚ ቻነል ስለዚ ካምፓኒ ከዓ ብዙሕ ገንዘብ የጥፋ ኣሎ ኣብቲ ናይ AI ወይ ከዓ artificial intelligence ወይ ከዓ ሰብ ስርሖ ብልሒ ናይ AI ኤራ ስለ ዘለና ከም ንፈልጦ AMD ከዓ ሓደ ካብተን ዝዓብያ ትካላት ናይ ቺፕስ ትሰርሕ ካልኦት ናይ NVIDIA እያ ስለዚ ዝሓለፈ ዓመት NVIDIA ወሲኻ ነራ ብድሕሪኣ ብሮድኮም ወሲኻ ነራ ሕጂ ካብዚ ዓመተ AMD ኮይንላ ብ250% ወይ ከዓ 250 ሚእታዊት ክትውስኽ በቂዓ ማለት እዩ ስለዚ እቲ ዳታ ሰንተር ብፍላይ ኣዝዩ እቲ ኩሉ ዝኽዘነሉ ናይ AI ነገራት ብጣዕሚ ብዙሕ ከም ዝወስኽ ዘርእየና ዘሎ ኣብ ልዕሊኡ ግን መታ ወይ ከዓ ፌስቡክ ሓንቲ ካብተን ዝዓብያ ትካላት ናይ ዓለምና ሓንቲ ካብተን ዝፈትዎን ኣብዚ ግዜ እዚ ዝብል እምነት ኣለኒ ኢቨን ልዕሊ ተስላ ክትከይድ ትኽእል እያ ዝብል እምነት ዘለኒ ማለት እዩ ሪስክ ትሪዋርድ ክሪኦ ከለኹ ንዓመታት ዝኣክል ኣግሪመንት ጌራ ኣላ ስለዚ ብዙሕ ገንዘብ ካብ መታ ጥራይ ክትክፈል እያ ብፍላይ ናይ 2026-2027 ከዓ ናታ ሬቨኒው ኣብቲ ናይ AI ናይ ዳታ ሰንተር ዘተኮረ ከባቢ 67% ንላዕሊ እንዳወስኽ ዓመታዊ ማለት እዩ ከምዚ ኮምፓውንድድ ኣኑዋል ግሮዝ ሬት ወይ ከዓ ዓመታዊ ዕብየት ንብሎ ክኸይድ ከም ዝኽእል ገምጋም ተዋሂቡሎ ብፍላይ ናይዚ መታ ዲል ምስ ተገበረ ማለት እዩ ብዓብዪ ከዓ ናይ TSMC ወይ ከዓ ታይዋን ሴሚኮንዳክተር እቲያ ኣብ ዓለምና ዳርጋ 95 ሚእታዊት ኣብ ዓለም ዘሎ ናይ AI ቺፕስ ወይ ከዓ እቲ ኣድቫንስ ዝኾነ ቺፕስ ትሰርሕ ትካል ፅቡቅ ቀርኒ እንትህብ ስለ ዘላ ጠለብ ዲማንድ ከም ዘሎ እዩ ዘርእየና ዘሎ እቲ ሓድሽ ብሕጂ ተምፅኦ ናይ AMD ከዓ ብጣዕሚ ይግዛእ ኣሎ ኦልሬዲ ማለት ስለዚ ኣናሊስትስ ወይ ኣናላይዝ ዝገብሩ ወይ ናይ ኢኮኖሚ ናይ ስቶክስ ኣናላይዝ ዝገብሩ ብሓፈሻ ብፍላይ ናይ AI ከዓ ፅቡቅ
ማርኬት ሼር ትወስድ ከም ዘላን ቡሊሽ ወይ ከዓ ትውስኽ ከም ትኽእልን ዝብል ክስታሚ ሂቦም ዘሎ ብዓብይ ግን ናይ Q1 2026 ልቃ ከም ናይ ተስላ ሎሚ ትህቦ ዘላ ኤርኒን ወርሒ 5 ዕለት 5 ክትብ ከም ዝኽእል ወይ ክህቡ ከም ዝኾኑ ፀብፃብ ተዋሂብና ኣሎ ምናልባት ትውስኾት ሃሊ ካብኡ ረቢ ወይ ናይ ተስላ 4% ረቢ ሚት አለ ሃዲያ ያ ብሪን ህሲ ወልሓንቲ ከርእየነ ፅንሐት ዕዳጋ ህሲ ደረጋ ኩሉ ተባሂሉ እዩ ማለት ምድግጋሚ ይኸውን ማለት እዩ ኣገዳሲ ከም ተቐዲመ ዝበልክዎ ኣብቲ ኮል ምስ ጀመሩ ተን ኣገዳሲ ተን ክሊር ክግበራ ዝግበአን ነገራት ሰን ክሊር እንተዳገረን ተስላ ፅባሕ ልዕሊ 400 ክንሪኦ ኢና ማለት እዩ ተደይኮኒ ግን ተዕዳጋ እውን ተስፋ ክቆርፅ ይኽእል እዩ ማለት እዩ እተን ኢንፎርሜሽን ከዓ እቲ ናይ ኦፕቲሚስ ከምኡውን ናይ ሮቦታክሲ መስፋሕፋሕን እዚአን ሎማዓንቲ ክሊር ገይሩ ኤሎን ማስክ ክገልፀን ትፅቢት ይግበር ማለት እዩ ናይ AMD ፅቡቅ መግለፂ እዩ ሓደ ካብቶም ግዙፋት ኩባንያታት እዩ ነዊሕ ስለ ዘይተኸታተልክዎ ግን ወልሓንቲ ሸፈነ ኣይክቦን ማለት እዩ ኣገዳሲ ተኮይኑ ግን ናይ ሰርቪስ ናው ኤርኒ ግን መፂና ኣሎ ቢት ገይሮም ኣሎ ግን ኣይወሰኹን ማለት እዩ 14% ሕጂ ሶፍትዌር ትካላት ተቐቲለን ማለት እዩ ትፅቢት ገይረ ነይረ ሎማዓት ብገፊሕ ከረትዑ ብሓፈሻ EPS 0.97 ትፅቢት ተገይሩ ነይሩ 0.97 ከዓ ልክዕ ኢንላይን መፂ ማለት እዩ ወልሓንቲ ከም ትፅቢት ተገበረሉ ኣብ ትፅቢት መፂ ማለት እዩ ሬቨኒው ከዓኒ ናይ 3.75 ቢልዮን ትፅቢት ተገይሩ ነይሩ 3.77 ቢልዮን ብምምፃእ ከዓ ናይ 1% ረቲዖም ማለት እዩ ናይ ኣዝዩ ፀቢብ ያ year over year ክንሪኦ ከለና EPS ናይ 20% ወሳኺ ገይሩ ዝሓለፈ ዓመታት ፅቡቅ ስራሕም ሰሪሖም ሬቨኒው year over year ናይ 22% ወሲኹ EPS ኳርተር ኦቨር ኳርተር ናይ ዝሓለፈ 5% ክወሰከሎ ሬቨኒው ከዓኒ ኳርተር ኦቨር ኳርተር ናይ 6% ወሲኹ ትፅቢት ብኣዝዩ ኣዝዩ ኣዝዩ ፀቢብ እዮም ረቲዖም ያ ማዕረኽ ንዚ 10% ግን ስክራይዚ 14% ምናልባት ነተን ካልኦት ናይ ሶፍትዌር ትካላት እውን ክትልክመን ትኽእል እያ ማለት እዩ ክሪኤልካ ሶፍትዌር ባይ ዘ ወይ ተስላ ኦልሞስት 4.5% ወሲኻ ትፅቢት ናት 5% ክትውስኽ ከም ዝብልኒ 407 በፂሓላ እዚ ግን ኣብቲ ኤርኒንግ ኮል ብሕጂ ዝዛረቦ ኩስነ ይበዓብዩ ኣማዞን ወልደን ሓንቲ ካብተን ዝበለፀ ውፅኢት ኣምፂኣላ 255 ንሪኦ ኣለና ኣይ ቲንክ 400 ክንደይ ወሪዳ ነይራ 200 በፂሓ ነይራ መስለኒ ዝሓለፈ ኣዋርሕ ክንብሎ ንኽእል ኢና ስለዚ ናይ ሲምቦቲክ ሓደ ካብተን ናይ ሮቦቲክስ ካምፓኒ እውን ከም ንሪኦ ዘለና ንእሽተይ ወሲኻ ኣላ ማለት ስለዚ ትካል ዝግዛእ ምን የልኩምና ምኽሪ ክኾን ኣይክእልኒ ኦፍኮርስ ግን ኣይ ብሊቭ ነታ ሃይ ሪስክ ኣይ ሚን ሎው ሪስክ ሃይ ሪዋርድ ክንብል ንኽእልና ክሳብ ሽሕ ኢዚሊ ክበፅሕ ዘሎ ተኽእሎታት MSTR ዘዋፈርኩም ድንጊኹም ዝኣተኹም ወል ኣትሊስት ኣብ ፖዚቲቭ ቀሪብኩም ኣለኹም ትኽእሉ ኢኹም DCN ተገይርኩም ስለዚ ኦልሞስት 200 ኣብ ምቕራባት ከይዳ ኣላ ግራብ ካውል ሓንቲ ምንቅስቃስ ኣይርአየትና ኣሎ ኦፍኮርስ ነቢስ 156 which is ጽቡቅ ከይዳ ብዛ ዓመት ክንብሎ ንኽእል ኢና ናይ ሰርቪስ ናው ስለ ዝጎደለት ናይ ሶፍትዌር ትካላት ሳይበር ሴኩሪቲ ክንሪኦ ኣለና ዳርጋ 1% ጎዲላ ኣላ ክራውድ ስትራይክ ካልእ እንተሪእና ናይ PLTR ከመይ ከይዳ ጎዲላ ዶ ፓላንቲር የስ 1.2% ጎዲላ ምክንያቱ ሰርቪስ ናው እንተጎዲላ ምሳእ ዝተተሓሓዛ ከዓ ይጎላ ኤንቪዲያ ተጎዲላ በዓል AMD ኩለን ናይ ዳታ ሰንተር ናይ AI ትካላትን ይጎላ ሓፈሻዊ ከምኡ ዝኸውን FTNT ፎርቲነት ክሪኤልኩም የብኡ ከለኹ ፎርቲነት እውን ፕሮባብሊ 1.2% ወሪዳ ካልእ ሶፍትዌር ትካላት ብዓልምን ኣለዋና ሮቢ ፓውሎ ኣልቶ ኤግዛክትሊ ስለስተ ጎዲሉ ማለት እዩ ፓውሎ ኣልቶ ናይስ % ጎዲሉ ኣሎ ፓላንቴር ማለት ኣውዒላ ነይራ ጽቡቅ ከይዳ ነይራ ዶ ጽቡቅ ከይዳ ነይራ ልዕሊ 152 መፅያ ማለት እዩ ስቲል ድሕሪ ዕዳጋ ክትጎድል ተረያ ተስላ 3.8 ከም ዝበልኩኹም 3.8 ሪና ፅባሕ ማይናስ 10 ክንሪኣ ንኽእል ኢና ክንሪኣ ኢና ማለት ኮን ኮላ ፕላስ 10 እውን ክንሪኣ ንኽእል ኢና ኣብ ባህላይ በዚ ጥራይ ኣሚና ክንከይድ ወይ ክንሸይጥ ወይ ክንገዝእ ግን ኣይግባእን ምባል እዩ ምክንያቱ ተኤርኒንግ ኮል ወይ ኤሎን ማስክ ዝኣትወልና ፕሮሚስን ዝህበና ፀብፃብን ኣዝዩ ኣገዳሲ ክኸውን እዩ ባይ ዘ ወይ ናይ ሶፍትዌር ፅቡቅ ወሲኸን ቀንየን ማለት እዩ ክራውድ ስትራይክ 460 በፂሓ ምክንያቱ ትጎዲላቶ ዝነበረት ኣይ ብሊቭ 360 በፂሓ ነይራ ስለዚ ናይ
دولار وسخ جرا خبز حلفه مالتي which is good it's not too bad بيستراهم نزلناها 155 كيدا نري ألنا منالبات حتى هالليكم أبتناي chat أو يابتناي comment section صحفوا أحوات منالبات حدثتي انت حاليكم تبزع بانتاي زاربوا له زبل حتى نزلوكم جن ناي ستوك ماركت ناي ريل استيت ناي جزان كلاس كاب عربي يجمر سلازلو منالبات تمهارو مستدلي أقول لكم كل تليفون كونتاكت قومنا تقوليهم مسانا أبالا زلوكم جن مسانا كنقصينا بحدا سلازلنا أو كل خاتي تقولنا سبورت appreciate كم نقول خبركم دلي لايك مقبار جن بزح ستايل لهم مثلني تينك سامعين سلستن تاي لايك سالهم سافجي هذا نوع تي في ديهم تقولوا لهم أحوات على تي في NVTS ربي NVTS أي فلت كوان 10% وسيخ لهم بايزوي نافيتا سيمي كوندكتور عند خاطرنا عشتو ماركت كاب زلوا تكالات 4 بليون ماركت كاب زلوا تينك سلستريا قالت بس احنا مثلني يا بزح أنا لايسن قبل أن خدنا تنجزي خلينا أوافر كتاليها وأوافر كتاليها جن ولدان صبوا كده BET يا thank you أخوات بنسألكم قال حتى تعليم قلت كنت في المصحفات ناي comment section ما تشاتمو مدلس كان بقول لكم كنت فتنا ناي أبلات جن صباحون مدرب سلزلنا أبون بزوم كنت حتى تقولكم تمام أبلات اللهم مالتي أوكي كال استرفع من لنا انفيديا كم كده دنو ربي في الفريز وسخت على كازغون يا درجة مبزحة ستوكات ريكفر راجبر عن مت عندلوا AMD all time high إلينا بتعمي تبو زخونة تعشو ميجيو انفيديا قبل عليها أب كلتميتن حد نادلا أبتي ناي ريزيستنس مسمري ناخذ بلون خير مالتي عزي نوح زبالة جزء سايد وي كتكيد لزنهات بحبشة منالبات سقابتي earnings زولو جزء break out ريجيرا انفيديا قرب أشجر كبلاي كاب كلتميتي تحلف مالتي كلتن حموشن حراري ناجن دحان زخونة وتزيد كلام زهلاينا مالتي تي فاندامنتال ناتي كوبانياجن أبوتو خمزلو بتكنيكال كريا خلهم مالتي يا بحفشة أبتنا تكنولوجي زينات بوزح كابينك هتنوح سلزخونني قرب شجري لنا دلو دعرة زينة خينا مسألكم مالتي كذا كل جنها كون دار أنا كنزارب مالتي يا صبوا thank you ربي thank you مزوج زلوا مثلني I think تنا قبلت قبل زمون محتاج سلزم مرسوم من الباكس حلهم غادي thank you ربي نلوح كين حزوم دحن مدبات عبد المزل سمونون أرنين ناي عبيت التكالات نشير نوز كنسل أوكي يعني عبيت التكالات أرنين علنا ناي متى علنا بعبيخ قلت لكم سنحكوا أبزي أزيا قداس صغونا سافش أوافيرنا تسألنا ون حجازه يكون يكترفني سلازي ناي انفيديا أرنين على 19 ور حمو شيء ناي AMD ولا حمو شيء ولا حمو شيء خمس رأنا يو ناي أبل CEO غيره أوف كورس بوقتها مستدخل هذا بالإمنات أون قالوا أبو زحت أرنين على ورحموش يا ولاني أبل بايزوي مايكروسوفت ويكا السوفتي انتري إنايو على فرانشاتنا للناس لازم ناي ميتا ناي مايكروسوفت ناي أمازون أون على فرانشاتنا I think هلا من علتنا خاطين مكسبن ناي زمت وسومن ترى هنا أمازون مايكروسوفت ميتا جوجل جوجل حسب 4 4 بعد ما لازم جدا يوتيوب كهلونا يابتش عجزي probably نوح زبلون خوني مهنياتو 4 كابتن عبيتي ماكس 7 علنا توسخ كالت كراتون على انا مالتي بايزوي بعد روبين هود معسي روبين هود كمان عب دمت سومنيو اغدي مريا صنيحه لت اسران شو مونتن روبين هود كوين بيز ون نبت خبابي زخون ولا سوفا علنا لت اسران شعب سوفا ورحمش يا مسنا يبعل امازون بحر معلت خوني كن بيفو اوبن خوني مالتي كن معداغا كل جزيه كوكا كولا لنا سبوتيفاي لنا دومينوس علنا اللهم مش متوافروا دومينوس بيس انا نبر علهم برابيك نوافروا دومينوس بيس مش وارن بافت جزي لهم نيريو مالتي
ستاربكس አለውና ፎርድ እውን አለና ያ ኳልኮም እውን ክወና ይመስለኒ አፕል ከማን አለና አሞዳታ على 30 ግለ ከባቢ ዘታ ግሎባል ከማን አለና አሞዳታ ካኒ ለተሓደ ድሕሪ ክልተ ሰሙን ካኒ ናይ ቸቢሮን ኤክሰን ሞቢል ገለዛ መሰለ ከባና ማለት እዩ ስለዚህ መጥቶም እተን ዓበይቲ ረቡዕን ዓርብ ሓሙስ ኦኬ ሶሉስን ረቡዕን ይመስለኒ 29 ረቡዕ ብፍላይ አቢ ዝኮነ አፕዴት ከልወና ማለት እዩ which is good ስለዚህ ቲ ተስላ እርኒኒቲ ቅንድ መደብ ናይ ሎሚ ንኹሉት ናይ ኢራን ትገለውን ትንክፍ ቢነና ናይ AMD ዝተረፈ ብዙሕ የለን ክንብል ንኽእል ኢና 3.5% ወሲኻላ ግን ንጽበያ ሰዓት ፍድሕር ሓደ ሰዓት ካብዛ ዘለናያ አታዊታት ክህብዮም ምሳና ብምሳይኩም ብልብ what should you buy SpaceX once they public or IPO هات كله مجزء أزي حدا جيني عملت بيج فان نيش شيء تداعى نخرجها كتوح سلس صور مسبة أزي أقداسي sometimes لا على خير كالتيفو sometimes كالتيف تحتي وردي كل جزء جن تداعى رجع أبزور له مجزء أزي أقداسي خون ال IPO إتو مسبة لا مهناتهم زبز حسب تاخون كم زي how do you say excitement كم زي نبلينا إحنا نذكرنا كاب fear of missing out ويكا كي حلفني الكاسو الكاتوافرو at the end of the day هاسيكاي ويكا fear of investing علنا ويكا تي greed ويسسع جلز بالمالتي سلازي اتو مسبلة بزح ريكومند دايكونن نالبات نخرجاجا قرب تثبيت مقبار أقداسي يخون تانكي أحوات مسانا مسايكم بلبي ندام سنة نقول سب شير قبره من نالبات تحبري تاتنا إلى جاني ستوك ماركت نا كريبتو كمون نا إيكونومي ككاتاتلو زدلي بزحت أحوات كلنا سلازغولو أكس على الرخبنا روبي تانكيو بلبي نامسكونكو نالبات توسخت عليكا بقينا هنعزو يا سيو برين سلام شات كاين حزوم كا او دمت سمون كن حيال تكونه سمون كلنا مالتي بوزع غيسيون كنطفينا مالتي سيرش نمغبار لسي سغاب ابقصان راخب اوكي سسناي ثانك يو سلام شات